ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰኑይ 30 ጥቅምቲ 2023 እዩ። ከም ወትሩ ብዜና ክንፍልም ኢና። ኣርእስታት እንሆ። ኤርትራ ዝመበቆላ ሳራ ትንሴው ባርካይ ብዓይነታ ፍልይቲ ላምፓዲና ምሂዛ። ኬንያ ኣፍሪቃውያን በጻሕቲ ብዘይ ቪዛ ክኣትዉ ፈቒዳ። ሱዳን ዝርርብ ሰላም ዳግማይ ጀሚሩ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ሳራ ትንሴው ባርካይ ዝተባህለት ኤርትራዊት ብሪጣንያዊት ብዘይ ባትሪ ከምኡውን ብዘይ ምንጪ ሓይሊ ኤሌክትሪክ ክትሰርሕ ላምፓዲና ብምስናዕ ናብ ምርኢት ኣቕሪባ። ኣብ ዩኒቨርሲቲ ኦክስፎርድን ዩኒቨርሲቲ ኮሌጅ ለንደን ብሪጣንያ ምህንድስናን ኮምፒውተር ሳይንስን ዝተማህረት ሳራ ባርካይ ዝሰናዓታ ላምፓዲና ብተምሳል ዲናሞ ብኢዳ ዚርካ እትሰርሕ እያ። መሃንድስ ሳራ ነታ ዝሰናዓታ ላምፓዲና ድማ ኣብ ከተማ ጀኔቫ ስዊዘርላንድ ብ25 26 ጥቅምቲ ኣብ ዝተኻየደ ምርኢት ዓለም ለኻዊ ተራድኦ ሰብኣውነት ኣቕሪባታ። ሳራ ዝሰናዓታ ላምፓዲና ብዝያዳ ንህጻናት ብፍላይ ድማ ኣብ መዓስከራት ስደተኛታት ንዝነብሩ እተገልግል ኮይና ብቐሊሉ እትገጣጠምን ቆልዑ ድማ እታ ላምፓዲና ብኸመይ ከም እትሰርሕ ክመራመሩ ህንጡይነት እትፈጥር እያ ተባሂላ። እታ ኣንበሳ ፕሌይ ዝተሰምየት ላምፓዲና ኣብ ዓለም ለኻዊ ተራድኦ ሰብኣውነት ጀኔቫ ክትቀርብ ዝተደልየ ምስ ናይ ተራድኦ ማሕበራት ንምልላይን ኣብ መላእ ዓለም ናብ ዝርከቡ ስደተኛታት ህጻናት ክትዝርጋሕን ኣብ ጥቕሚ ክትውዕል ንምግባራን ከም ዝኾነ መሃንድስ ሳራ ትገልጽ። እታ ላምፓዲና ብፍላይ ንስደተኛታት ቆልዑ ብናጻ ትዕደል ኮይና ካልእ ሰብ ብግሉ ክዕድጋ ከም ዝኽእልን ሓደ ሰብ ሓንቲ እንተዓዲጉ ድማ ኣምሳያኡ ሓደ ስደተኛ ቆልዓ ሓንቲ ብናጻ ይወስድ። ሳራ ካብ ኤርትራውያን ስድራ ቤት ኣብ ከተማ ለንደን ብሪጣንያ ዝተወልደት እያ። ስድራ ሳራ ብሰንኪ ኣብ ኤርትራ ዝነበረ ኲናት ናብ ስደት ዘምርሑ እዮም። ኬንያ ኣብ መወዳእታ ናይዛ ሒዝናያ ዘለና ዓመት ካብ ኩለን 54 ሃገራት ንዝመጹ ኣፍሪቃውያን በጻሕቲ ብዘይ ቪዛ ናብ ሃገራ ክኣቱ ከም ዝፈቐደት ፕረዚደንት እታ ሃገር ዊልያም ሩቶ ገሊጹ። ፕረዚደንት ዊልያም ሩቶ ህዝቢ ሃገራት ኣፍሪቃ ብዘይ ቪዛ ናብ ዝደለይዎ ክንቀሳቐሱ ግዜኡ ምዃኑ ኣስሚሩሉ። ጉዕዞ ናጻ ቪዛ ዜጋታት ሃገራት ኣፍሪቃ ሓደ ካብ ቀንዲ ኣጀንዳ ሕብረት ኣፍሪቃ እኳ እንተኾነ ኣብ ምትግባሩ ግን ሓያሎ መሓለኻታትን ምድንጓያትን እዩ ገጢምዎ። ዝተፈላለያ ሃገራት ኣፍሪቃ ብዞባ ይኹን ብውልቂ ኣብ ንሓድሕደን ናጻ ናይ ቪዛ ጉዕዞ ዝገብራ እኳ እንተኾና ናብ መላእ ኣፍሪቃ ግን ዛጊት ኣይተተግበረን። ኣቐዲመን ድማ ሃገራት ሲሸልስ፣ ጋምቢያን ቤኒንን ጥራየን ብናጻ ቪዛ ዜጋታት ሃገራት ኣፍሪቃ ናብ ሃገረን ክኣትዋ ኣፍቂደን ጸኒሐን። ፕረዚደንት ኬንያ ዊልያም ሩቶ ሃገራት ኣፍሪቃ ቪዛ ከተግብራ እንከለዋ ተገምጢሉ ንዐን ከም ዝሃስየንን ሰባት ብቐሊሉ ካብን ናብን ክንቀሳቐሱ እንተዘይክኢሎም ድማ ንንግዲ ይኹን ካልእ ርክባት ዓንቃጺ ምዃኑን ሓቢሩ። ዝበዝሑ ዜጋታት ሃገራት ኣፍሪቃ ናብ ሃገራት ምዕራብ ይኹን ኤስያን ካልእ ክፋል ዓለምን ብዘይ ቪዛ ክንቀሳቐሱ ኣይክእሉን። ኣብ ልዕሊ እዚ እውን ናብ ሓያሎ ሃገራት ኣፍሪቃ ክጓዓዙ እውን ቪዛ የድልዮም። ኣብ መንጎ ክልተ ጀነራላት ሱዳን ንልዕሊ ሽዱሽተ ኣዋርሕ ዝካየድ ዘሎ ኲናት ሰላማዊ መዕለቢ ክግበረሉ ኣብ ከተማ ጅዳ ስዑድ ዓረብ ዳግማይ ዝርርብ ጀሚሩ። እቲ ናይ ሰላም ዝርርብ ብመንጎኝነት ስዑድ ዓረብን ሕቡራት መንግስታት ኣሜሪካን እዩ ዝካየድ ዘሎ። እዚ ኣብ መንጎ ወከልቲ ኣዛዚ ሰራዊት መንግስቲ ሱዳን ጀነራል ዓብደልፈታሕ ኣልቡርሃንን መቐናቕንቱ ኣዛዚ ፈጣን ሓይልታት ብርጋደር ጀነራል መሓመድ ሓምዳን ዳጋሎን ዝካየድ ዘሎ ዝርርብ መቐጸልታ ናይቲ ኣቐዲሙ ዝተኻየደ ግን ድማ ዘይተዓወተ ርክባት እዩ። ኣቐዲሙ ብተመሳሳሊ ኣብ ስዑድ ዓረብ ዝርርብ ተኻይዱ ኣብ ናይ ተኹሲ ደው ምባል ተበጺሑ እኳ እንተነበረ ብክልቲኦም ወገናት ተጣሒሱ። ሚኒስትሪ ጉዳያት ወጻኢ ስዑድ ዓረብ ኣብ ዘውጽኦ መግለጺ ኣብዚ ሓድሽ ዝርርብ ክልቲኦም ወገናት ኣብ ውዕል ተኹሲ ደው ምባል ክበጽሑ ትጽቢት ከም ዘሎን ንነባሪ ሰላም ድማ ክሰማምዑን ጸቕጢ ክግበርን ምዃኑ ገሊጹ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።